ሰላም አሰናይ ዲብ ካልኣይ ስቴጅ ሽንግርዋ አብጽሐና ዲብ እምብል፣ ስሜትና ፍርቀት አውሔተት ንትበሀል ምን ምዴርየት አስማጥ ዮም ምነ ቅዙር ሕሊል ዘራ ዐባይ ዱብደት እግል ነሓሰኩም ትልህየ ወሶምየ እንደ ጠባጥነ ማጣም ህሌና። እለ እግል ንተልህየ ለሐዘ ለህሌነ ውርድ ሄኒ ግስት ትትበሀል። ከአሳሚ ናይላ መሳኒቼ አው ናይላ መልህያምዬ እቡ እግል አንብት እግልኩም፣ እሊ እበ ድማን ለሀላ ዐብደልዐዚዝ እድሪስ፣ መሐሙድ ሳልሕ፣ ፈረጅ እብራሂም፣ አድም ዑስማን ወድ ሀገር አናቱ፣ ዐብዱ ገሬ ወአልአሚን እብራሂም አልአሚን ንትበሀል ነአነብት ህሌና። ድበድ ወሐሊብ ምን ሕሊል ዘራ እግልኩም። ኣባትርኩም ሓደ ዓይነት ዘይምዃን እዚኣ ክትዕረ ኣለዋ። ካልእ ኣተሓሕዛ ቦታኹም ቅያር ክህልዎ ነይርዎ። ኣብ ክልተ ቦታ ወዲእኹመን። እቲ ኣተሓሕዛ ቦታ ትሕዝዎ ምቅይያር ትገብሩ ነይርኩም። ሓፈሻዊ እቲ ናይ እግሪ ምህራም ከኣ ኣብ ኮቦሮ ክሰጥም ነይርዎ፣ ናይ ገሌኹም ዘጠብጠብ ነይርዎ። ሓፈሻዊ ግን እቲ ከም ምህዞ ኢልኩም ዝገበርኩሞ ካብ ኮቦሮ ወጻኢ እውን ኣነ ብኣይ ቅቡል እዩ። ክኸውን ይኽእል እዩ። ስምረት ጥራሕ ይደሊ እምበር ካብ ኮቦሮ ወጻኢ ክግበር ስለ ዝኽእል ስምረት ግን ክህልዎ ነይርዎ። እዚኤን እንተርኢ። ብመጀመርታ ስመይ ሴም ፍስሃ ይበሃል። ዝመጻኹሉ ቦታ ከኣ ንዞባ ዓንሰባ ከተማ ከረን። እታ ዓለም ክትወግኣኒ ግራጭ ኮይና፣ ኩሉ ሰበይ ዝበልክዎ ክኾነኒ ጓና፣ መሬት ብገፋሓ ከም ዓይኒ መፍርእ ክትጸበኒ፣ ኩሉ ዝደለኽዎ ምሳይ ኣሎ እናበልኩ ዝባኑ ክበኒ። መን ነይሩኒ መን ዘይንስኺ ኣብ እዋን ጸገመይ፣ ፍሉይ ስምዒት ዝፈጠረ ውሽጠይ፣ መን ነይሩኒ እወ ዘይንስኺ፣ ብጥዑም ልሳና ዘርሰሰት ንዝቐሓረ ልበይ። እንታይ እሞ ገበር፣ እንታይ እሞ ገበር እዛ ጠላም ልበይ ነዚ ረሲዓ፣ ብገንዘብ ንዋይ እንዳማታ ሰዲዓ፣ ነታ እንትርፎ ጽቡቕ ሕማቕ ዘይወጻ ርህርህቲ ልብኻ ኣግዲዓ። እታ ኣርእስቲ ወጺዕካያ ትብል፣ ሓደ ኣብ ምንታይ ኢኻ ወጺዕካያ ኣይፍለጥን እዩ። መን እዩ? እንታይ ኢኻ ጌርካ? እንታይ ኢኻ በዲልካያ? ኣብቲ ግጥምኻ ክትገልጾ እውን ኣይከኣልካን። ደሓን፣ እንደገና ናይ ቃላት ምድግጋማት ኣብ ውሽጢ እቲ ቋንቋ የለን። ጽቡቕ ኣይኮነን ዘሎ። እቲ ምውሃድ ረስዓ፣ ረሲዓ፣ ረስዓ ዝብል ብምድግጋም ገሊጽካዮ ኣለኻ። ስለዚ ካብቲ ርእስታ እቲ ውህደት ናይቲ ቃላት ኣሰዃኹዓ ብዙሕ ኣይነኣድን እዩ ነይሩ። ንቐጻሊ ክትሓስበሉ ኣለካ። ኣመ ስመቼ ጅሚዕ ኣሕመድ ዓሊ ዑስማን ትበሃል። ምን ንኡስ ዞባ ኣስማጥ መጻኹ። ጻብጣተ ለኮ ስስዒት የኒ ሸሊል ብጣር። ለሸልኢት ለመይናቱ፣ ለስራይ ወደዋቱ፣ ለሰርጎ ናይ እማቱ፣ ለሰሚቱ ኣሽማቱ፣ ለሰርጎ ናይ ዓዳቱ። ሸሊለ እንዶ ልትበርበር፣ ክልሑዳት ልትገደል፣ እብ ክላሊ ልሰጠር፣ ቅዲተን ጼና ሰንደል፣ ጼናኻ ይትበደል። ዓላ ሸሊል ሸው በሊ፣ ሆይ ሓዚ ዘሊል ሸው በሊ። ተለይ ወተሊና ሸው በሊ፣ ዓዳት ተውርሲና ሸው በሊ። ዓላካኒ ሸው በሊ፣ ተለይ ወተሊኒ ሸው በሊ። ሕራይ ጅምዕያ፣ ብሓፈሻ እቲ ሒዝክዮ ዝመጻኺ ጽቡቕ ተመክሮ ናይ ትልሂት ከም ዘለኪ ዘርኢ እዩ። ካብቲ ኣቀራርብኡ፣ እቲ ኣሰራርዓ ናይቲ ትልሂት፣ እቲ መሰጋገሪ፣ ኩሉ ብጽቡቕ ኢኺ ኣቕሪብክዮ። ምስ ህዝቢ ወይ ከዓ ምስ ተዓዘብቲ ቁሩብ እቲ ርክብ ከም በይንኺ ትስዕስዒ ምህላውኪ፣ እቲ ርክብ ምስ ተዓዘብቲ ቁሩብ ኣብኡ ቁሩብ ጉዱል ይብል እምበር፣ እቲ ሒዝክዮ ዘቕረብኪ ብጣዕሚ እኹል እዩ። ነዚ ሕጂ ሒዝክዮ ዝመጻኺ መድረኽ ኢለ እየ ዝሓስብ። ኣብቲ ቁሩብ ናይ ጸጉርኺ ስልማት ገለ እንተዝህልዎ ነይሩ፣ ጽባቐ ምወሰኸልኪ ነይሩ ኢለ ይሓስብ። ብሓፈሻ ግን ነዚ ይመስል ትዕዝብተይ ኣነ። ሽመይ መምህር ጠዓመ ወልደጋብር እበሃል፣ ካብ ንኡስ ዞባ ከረን። ሒዘያ መጽየ ዘለኹ ግጥሚ ከኣ ኣርእስታ ወይ ሰብ ደቀይ እያ ትብል። ወይ ሰብ ደቀይ፣ እዋይ ሰብ፣ ሰብ ዝሰብ፣ ክንዲ ዝመጸ ናብ ዝገፍሐ ናብ ዝረሓበ፣ ለውጢ መሪርዎ ብኽያት ይድርግሖ። ናይ ሰብ ነገር ምምጽኡ የብክዮ፣ ምምጻእ ካልኦት የሐጉሶ፣ ደስታ ይፍንጭሖ፣ ዕልልታ ይድርግሖ። እንታይ እሞ ነዛ ለውጢ ከም ዘላታ፣ ንተፈጥሮ ብዘላታ፣ ከይቅበላ ከይብድሃ፣ ከምታ ድሌቱ ይስእላ። ሻቡ ምቅይያር ናይ ሰባት፣ ምልውዋጥ ናይ ባህርያት፣ ኩሉ ይገርሞ፣ ኩሉ የስደምሞ። ብኣርምሞ ብወይ ሰብ ደቀይ ይዛዝሞ፣ ወይ ሰብ ደቀይ። የቐንየለይ። ሕራይ መምህር ጠዓመ፣ ወይ ሰብ፣ ወይ ሰብ ደቀይ፣ ኩሉ ግዜ ዝበሃል ነገር እንድዩ ናይቲ ሰብ ነገር። ሕጂ በዘን ኣምጺኻየን ዘለኻ ናይ ብኽያትን ናይ እልልታን ናይ ለውጥን ተኣሳሲረን ብግጥሚ መልክዕ ክቐርብ እንከሎ፣ ጽቡቕ ኣገጣጥማን እቲ ዋሕዚ እውን ክሳብ መጨረሽታ ክትከታተሎ ዝዕድምን እዩ። ኣቀራርባኻን እቲ ናይ ኣልባሳት ይኹን ናይ ካልእ እውን ብኣይ ወገን ዝሓሸ ኣሎ። ሰላም፣ እንቋዕ ደሓን ጸናሕኩም። ሽመይ ዮሃና ሙሴ ይበሃል። ምሳይ ደላ ኸኣ ሱራ ተኽለኣብ ትበሃል። ዝመጻናሉ ቦታ ኸኣ ከረን ዞባ ዓንሰባ ማለት እዩ። ኣቕሪብናዮ ዘለና ኸኣ ቀደም ኣዴታትና ዝገብርኦ ዝነበራ ንዕኡ እንዳገበርና ድሕሪኡ ስዕስዒት ማለት እዩ። ይበልኻይ። እንታ እዋን ቤላ ተሓቂኑ ጽዒዑ ገለ እዩ። ከምኡ ድዩ ዝበሃል ሓቀይ? ሃኒ? ልኻይ ድዩ እስከ? ማሻኣላህ፣ ገለ ዓይነት ሓቂኑ። እሞ ክንልከ ዶ ንሕና ኸ? ሓራይ። ደሓን፣ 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 ሃኒ። ክበል ዶ፣ ጻወታ ኪለ፣ ጻወታ ኪለ። ኖ፣ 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 ደሓን፣ ደሓን። ከመይ ጸኒሑ ውድድር? ጸኒሑ፣ ደሓን እዩ። ሽብጥ ኣቢለን እዛ ልኻይ ርእሰንሲ ኣቕኒኤናኒ ኸኣ። እሞ እስከ ከመይ ተላሂኽን ሃኒ? ደሓን እዩ። እስከ ዲያና ኸኣ ርእይቶ ክንሰምዕ። እወ፣ ቁሩብ ኣብቲ መግለጺ ፈለማ ክትህባ ከለኽን፣ እቲ ተቕርብኦ ስራሕ ስስዒት ከም ዝበሃል ገሊጽክን ነርክን። ሕጂ ስስዒት ከመይ እዩ፣ ሸሊል ከመይ እዩ፣ ምንጻር የድልዮ እዩ እሞ፣ ኣብቲ ምድብ ናይቲ ዘቕረብክንኦ ስራሕ ጥንቃቐ የድልየክን እዩ። ካልእ እዚ ዘቕረብክንኦ ኣብ ቅድሜና ዘሎ ናይ ምሕቋን ግድን ኣይኮነን። ኣብ ጥበብ ናይ ትልሂት መሕቆኒ ከተምጽኣ፣ ልኻይ ከተምጽኣ እውን ግድን ኣይኮነን። ግን ትሓቁና ከም ዘለኽን፣ ልኻይ ከም ዘሎ፣ ትልከያ ከም ዘለኽን ክተርእያና እንተ ደኣ ክኢልክን፣ እሱ እኹል ጥበብ እዩ ኣብ ናይ ሳዕስዒት። ወላ እኳ መሳርሒ ናይ ትልሂት ክኣቱ ግቡእ እንተኾነ፣ ግን ክሳዕ ክንድዚ እውን ክኸውን የብሉን። ዝያዳ ብኣካላዊ ቋንቋ ጌርና ክንገልጾ ከለና፣ እቲ ጥበብ፣ እቲ ሳዕስዒትክን ዝያዳ ጽባቐ ምሃለዎ። ካልእ እቲ ቴክኒካል ጸገም እዩ። ኣበይ ይትከል? ኣብ ሓመድ ዝትከል፣ ኣብ ቸሜንቶ እንተምጺኽዮ ክትከል ኣይክእልን እዩ፣ ሸተት እናበለ ወድቕ። ሕጂ ኣበይ እንታይ ትገብር ኣቐዲምካ ምፍታን፣ ልምምድ ምግባር ኣገዳሲ እዩ። ሰላሙ ዓለይኩም። አሰናይ ጋጥብጋጥ እት ካልኣይ መስራሕ አትርኤና። ሕና መጅሙዓት በርካይ ንትበሀል ምን ምዴርየት ናቅፋ። ከእብሊ ድማንየ ለሀለ መለህዬ ዐብዱ ዑመር መሐሙድ። ወእብሊ ድገለብየ ለሀለ መለህዬ መሐመድ ዑመር መሐሙድ። ዲብ ካልኣይ መስራሕ እግል ንጃገር እባ ማጽኣም ለህሌና ትልህያ ዕትብታ፣ ዕትብ ሐተ ውርድ ናይ ኩሩምታ ወክለን ዕትብ ወኩሩም ህዬ ትልህያ ናይ እሶምያተን። ከሕና ዲብ አወላይ መስራሕ ለተህየቤነ ምክር ወሐብሬ ምኑ እንደ አንባትና እግል ካልኣይ መስራሕ ለገብእ ለእምቤሉ እግል ነርኤኩም ቱ ወእንሻላ እብ ፍዕል ህዬ እግል ነቅርቡ ቱ። እዛ ዘቕረብኩማ ትልሂት ዕትብ ጽብቕቲ፣ ልዕሊ ኩሉ ኣከዳድናኹም፣ ፊዚካል ነብስኹም፣ ቁመትኩም ማዕረ ብምዃኑ ሕጉስ እየ ኣነ። ኣብ ትልሂትኩም እውን ጽሩይ ብዘይ ጌጋ ከም ዝወጻኹሞ ሙሉእ ብሙሉእ ሕጉስ እየ ዘለኹ። እስታዝ ኣድም ዑስማን ሱለይማን ወዲ ሃገር፣ ምዴርየት ኣስማጥ፣ ጠብጠብ ናይ ማይ ሮታ ልሕማእና፣ እላ እንደ ጠባጥክዋ ማጥል ህሌኮ ሽዕር፣ ጀላብ ሕሽመት ወሐበን እብ ጨመሪት እትከፈን። ፍሶ እብ ጨመሪት አድማይተ ሐሊብ መቅልኢታ፣ ነፍስ ለራፍአት ከፈነ ሳቡነተ ወቀዲታ፣ ፈጅር ከለክሎት መነቲት መትለኩመ ፍሊታ፣ ፈጅር ከደብኡ ለአፈዲት በብሕተ መርሕኢታ፣ አክል ሐስአት ሕንጎ አዳም ትመስስ እተ ለሃሚታ። ኢሐረ ሐሪር ኢለብስ ጣንሐት እተ መሰልና፣ ኢትበገሰ ኢለሐልፍ ዳርነ ለዕሙር ገፈልና፣ አብ ወውላዱ ምስል ከደን ሸፈልና፣ እምነ ውላዳ ረሕመት ጠበ ጠረርና፣ ሰርና እት ሐያት መስከነ ወሰርነ ምድር ደፈና፣ በደል ተለች እት ዐድና አብሬ እግል ሞት ፈገርና። ግረ ገንሐ አለቡ ዳሮም በኑ ተርፋ፣ ውላድ ይትካለበው ወዋልዳይ ብዶል ሐቅፋ፣ ውእሲት ይትካለበው ሐዎም አንሶም ወርሳ፣ መሽረፈቱ ትንፋሶም እግነ እንደ ሸርፋ፣ ለፈግረ ትንፋሶም ክም መርውሐት እነ ሸርፋ፣ ሐሊብ ገብአ ሰሮም አድማይ እንደ ነሽፋ። ኦሮ ትረፍ ልብል አነ ይሞትካ፣ አና ኦሮ ሕልቅም ጥርልት ምና ህቡኒ ዶልከ ትብል እንካ፣ አርወሐት ተአሳቅር ወጋይሳት ክለ ብርካ፣ ሀጠር ሽከረቱ ምን ጥዕም ሕልመት እምካ፣ ሸሂድ ክተቡኒ ሕያይ እንድንተብ ስምካ። ሳብት ምስጢሩ ኢፈግር ሓጥጥ ንሳሉ ምስጢርካ፣ ናይከ ትቀዌት እቼ ክመ ውሰፈካ። ቃርብ መስተዕምረት ለከም መስኪን ፈንደቀ ገረት አልሓይ ድቁባም ሐቅነ ለምግብ ደቀቀ ዐድነ እግል እስትሽሃድ ምስል ወድነ ለቅለቀ። ስሙድነ ወኤማንና ምን አልሓዮም ፈርቀቀ፣ ምን ስጥር ደም ገቢል ሐሊብ መልሸቀ። ጀላ ወጠን ሌጣ እብ ጨመሪት ቀበርና፣ ዲብ ጭዊት ሐኔነ ዐድነ እንደ ፈገርና፣ አሪግ ወመትከራይ ረያም እት ሕድ ካተርና፣ ጥሚእ ወለሰፍረ ወተጋይ እንቱ ልእገርና። ምስክነ ወእስትሽሃድ ክልኦት ለመሪር ተሓወልና፣ ዕን እትነበዕ ኒብ ትስሐቅ ምን ወድየ ክምሰልና። እለ ምን ወዴናቱ ዮም ልበ ህሌና፣ ሞራነ ሐቴ ምስል ምን ዋሬና፣ ምንዲ ንትመሳከን ክየድ ወበሌና፣ እግል ነአምክክ መከክና፣ እብ ህልበት ኢትዋሌና። እለ ምን ኢንወዴ ትዕራባት ወትባዴና፣ ጀላብ ሕሽመት እብ ጨመሪት በኬና። አነ ሽዕርካ ካላጥ አላ ብሌካ ምን ገለ ዳም ግራያ ላይ ላድሕነኒኒ። እተ ሽዕርካ ኤተ ከለቡ ውተ ሻዕር ግብአት ካማ ሄንሸ ከለቡኒ። ላኪን ለከማል እግል ረቢ ሌጣ ሰበቱ ገሌ እበ ሕና እንታብዖ እግል ሊደከ። ቃርብ መስተዕምረት ለከም መስኪን ፈንደቀ። ለቃርብቱ ለፈንድቅ ወለቃርብቱ ለልትፈንደቅ። ተርጀመት ተተሃጌካ ለይኩም። ብዕድ ብዙሕ ግዜ ሀላ ክልኤ ሰለስ ለገብአ፣ ላኪን አነ አድም ምንካ 200 ምን 100 ሳሕ ቱ ልታኬ። 100 ምን 100 ይኮን። ከታ 200 ዲታኬ ሐቆ 99 አምጸካየ እግል ትረይሐኒ ይኮ ከግል ሓሪቱ። ወደሓንካ። እንኳዕ ደሓን ጸናሕኩም። ሽመይ ፍሊሞን ቴድሮስ ይበሃል። ካብ ጉጅለ ባህሊ ኣውላ ስርሒት ዞባ 2 ማለት እዩ። ንሎሚ ኣዳልያ ዘለኹ ደርፊ ናይ ድምፃዊ ሓጎስ ብርሃነ ህዋሳተይ ትብል። ህዋሳተይ ኩለን ተገሪመን ንዓኺ ረኺበን። ህዋሳተይ ኩለን ዓጊበን ንዓኺ ረኺበን። በዒንተይ፣ በዒንተይ ግርማኺ ርእየዮ ምስ ኣዕገበኒ። በእዛነይ፣ በእዛነይ ድምፅኺ ሰሚዐዮ ምስ መሰጠኒ። በፍንጫይ፣ በፍንጫይ ሰውነትኪ ሸቲተዮ ምስ ሰሓበኒ። ሽዑ እንድዩ ፍቕሪ ዝሓዘኒ፣ ፍቕሪ ዝሓዘኒ። ሽዑ እንድዩ ፍቕሪ ዝሓዘኒ፣ ፍቕሪ ዝሓዘኒ። ጽቡቕ ኣቀራርባ። ብሓቂ እቲ ምቁጽጻር ናይ ድምጽኻ ይኹን ስምዒትካ ብዙሕ ጽቡቕ ነገር እየ ሰሚዐ ኣነ። ተመሲጠ በቲ ዘቕረብካዮ ብሕጽር ዝበለ መገዲ። ብዙሕ ክበሃል ይከኣል እንድዩ። ነዚ መድረኽ እዚ ውሳነ ደሓር እዩ ዝነገር። ንዓይ ብቑዕ እዩ እቲ ዘቕረብካዮ ስራሕ። ብቑዕ ጽቡቕ፣ ጽቡቕ ስለ ዝበዝሐ ግን ከይትዛነ ኩሉ ግዜ ፐርፌክት ዝበሃል ፍጹም ዝበሃል ነገር የለን። ስለዚ ቃልስኻ ክትቅጽል ጥራሕ እየ ዝመኽረካ። ኣብቲ ናይ ኣተናፍሳ ኣሰራርዓ ገለ ንኣሽቱ ነገራት እዩ ብዙሕ። ክንኡ ግን ደሓን ብዙሕ ዝበሃል የብለይን። ውሳኔ ብዳሕራይ እዩ። ታመ ስሜቼ ሃሽም መሐመድ እብራሂም ምን ምዴርየት አስማጥ፣ እግል እሻርክ እበ ሐድር ህሌኮ ሕላየት ናይ ወሼክ ሰውረት ገቢል ትብል ተጽባጣ ግነተ። ገሩን ገሩን መንበ ገራይን መልዬ ምሕር ባይ ባክ ሸባብ ቀጣይን ዶ ሰጥረዩ ባዳብ ክማ መካይን ኢልትሓሜል ግህማም ወልልሓማ ዛልም ቱካይን። ገሩን ገሩን መንበ ገራይን መልዬ ምሕር ባይ ባክ ሸባብ ቀጣይን ዶ ሰጥረዩ ባዳብ ክማ መካይን ኢልትሓሜል ሓዋይ ወልልሓማ ዛልም ቱካይን። ዘቕረብካዮ ደርፊ ናይ ወሸኽ፣ ኣብዚ ኣብ ኩላትኩም እንታይ ጸገም ይረኣየኒ ኣሎ? ኣነ ዋላ ካብ ናቕፋ ዝመጹ ኣፍዓበት፣ እስኹም ከኣ ሕጂ ናይ ኣስማጥ፣ እቲ ክትጅምሩ ከለኹም እቲ ደርፊሲ ካብ ማእከላይ ዝኾነ መጀመሪ ናይ ድምጺ ክትጅምሩ ክትክእሉ ኣለኩም። ካብ ላዕሊ ትጅምርዎ እሞ ካብኡ ዝለዓለ ዜማ ክትወጹ ኣይትኽእሉን ኣለኹም። እዚኣ ዓባይ ጸገም ኣላ። እቲ ኣመራርጻ ናይቲ ቅኒትኩም ትሕት ኢሉ ዶ ጅምር፣ ደሓር እንዳለዓልካ ቦታ ትረክብ ማለት እዩ። ኣይትጭነቕን ኢኻ፣ ምስትንፋስ ኣይትጽገምን ኢኻ። እንተ ደኣ ኣዚኻ ልዒልካ ጀሚርካዮ፣ ነቲ ካብኡ ዝለዓለ ዘሎ ዜማ ክትወጽኦ ኣጸጋሚ ይኾነካ። ስለዚ ኣብ ውድድር ከኣ ስለ ዘለኻ ክትዕወት ኣይትኽእልን ኢኻ ማለት እዩ። ስለዛ ኣመራርጻ ናይ ጎረሮኹም ቅኒት እዚኣ ብግቡእ ክትረኽብዋ ክትክእሉ ኣለኩም። እቲ ዘቕረብካዮ ሕማቕ ኣይኮነን። ኣብ ቀጻሊ እቲ ውጽኢት ክንገረካ ማለት እዩ። መጀመርታ እንቋዕ ደሓን መጻእኩም። ስመይ ኣዶናይ ጎይትኦም እበሃል። ሒዘያ መጽየ ዘለኹ ደርፊ ከኣ ናይ የማነ ገብረሚካኤል ሉላ ትብል። ምሳይ ዝነበረት ብፍቕሪ ሓቢራ፣ ሓደ ወሲዱለይ ረኺበ መከራ። ብሓይሉ ዘሪፍዋ ጭፍርኡ ሰዲዱ፣ ምሳይ ዝነበረት ወሲድዋ ዓዱ። እንታዋይ ደፋርዩ መንዩ ዘሕድገኒ? ክንደይ ከይጭክን ዓይነይ ዘንቆረኒ። ብሃንደበት ከይዳ ሰሊላ፣ ኣይፈለጥኩን ኣበይ ከም ዘላ። ወሲዶምለይ ኣሕዲጎምኒ ሲነያ ሉላ። ደሃያ ሲነ ዘላቶ ጠፊኡኒ፣ ደልየ ስኢነያ ስሉሉ ኣትዩኒ። ኣደ ስድራ ነይራ በዓልቲ ቃል ኪዳነይ፣ ተፈላሊና ግን ዘኽታማት ኮይኖም ደቀይ። በጃኹም ድለይዋ ደቃ ከተዕቢ፣ ሓላዊ ዘይብሎም ከይነኽሶም ከልቢ። ብሃንደበት ከይዳ ሰሊላ፣ ኣይፈለጥኩን ኣበይ ከም ዘላ። ወሲዶምለይ ኣሕዲጎምኒ ሲነያ ሉላ። ብሃንደበት ከይዳ ሰሊላ፣ ኣይፈለጥኩን ኣበይ ከም ዘላ። ወሲዶምለይ ኣሕዲጎምኒ ሲነያ ሉላ። ኣዶናይ፣ ሕብሪ ድምጽኻ ጽቡቕ፣ በቲ ጽቡቕ ክንጅምር። ኣብቲ ናይ ግዜ ኣብ መንጎ ትመጦ ዘለኻ፣ እታ ደርፊ ጽብቕቲ እያ። ክትመጦ ከለኻ፣ ኣብኡ ትፍትኖ ዘለኻ ቅላጼ ወይ ናትካ ኣቀራርባ፣ እቲ ምፍታንካ ጽቡቕ እዩ፣ ግን ልክዕ ኣብቲ ግዜ እንድሕር ሰኪዕካዮ ጥራይ ከኣ ጽቡቕ ክመጽእ ዝኽእል። ናይ ኣሰኻኹዓ ቃላት ከኣ ቁሩብ ነናእሽቱ ምፍራስ ኣለዋ። እዚአን እንድሕር ተዓርየን ኣብ ቀጻሊ ከኣ እቲ ውሳኔ ክንነግረካ ኢና። ምናልባት ካልእ ርእይቶ ተዘይሃልዩ። ስሜቼ መሐመድ እድሪስ ዐብደላ ወድ ሙዱይ ምን ምዴርየት ሐልሐል አቅሊም ዐንሰበ ደዋይሕ መለብሶ መጻኮ። ጻብጠ ለሌኮ መስሎሊብ ታሪክና ታሪክ ሐበን ለትብል ተበለት። ከዲብለ ታምም ጽባጠ። ታሪክና ታሪክ ሐበን። ታሪክና ሜርሓይ እግል ክሉ ክም ልትቀደር ገብአ አዳም ለኢቀድሩ፣ ወለት መንዱቅ ረፍዐት ምስለ ዝናሩ፣ ወከብድ ቀጠፍ በልዐት ንዋይ ለመጭሩ። እገር ተጎት ለምዳ አርሓት ወአጭፋሩ፣ መቅጠን ዕርቃን ለምዳ ግልብርዱ ወህሩሩ፣ ከደን ክም ዐድ ገብአ በዝሐ ለነብሩ፣ ወድፋዕ አብያት ገብአ ከናል ወሰዋትሩ። ላሊ ክም አድሓ እግል ሽቅል ወሄራሩ፣ ትርሃን ክም ስካብ ወዕንታት እበ ብርሃኑ፣ ለሞት ክምሰል ህዳይ ሳምድ እግል ቀብሩ፣ ለሞት ክምሰል ህዳይ ሳምድ እግል ቀብሩ፣ ወበልቃይ ክም ሰቡረት ደረሰ መትሐዳሩ፣ እት አካን ጠባሺር ናይ እመነት ጂር ወእት አካን ነብረ ቀጠፍ ክምሰል ጂርጂር፣ አካን ረሳስ ወገለም ለአድአይ ወለአዳም እግል ልፍሀም፣ ከረቶነት ክም ከራስ ከትበ ዐለው ፈሐም። መሐመድ እድሪስ፣ አወል ምን ለአርእስ እግል አንብቱ፣ ለአርእስ ከም ታምም ወዴካሁ። ማዕና ታሪክና ታሪክ ሐበን እንደ ትብል፣ ኩል ዶል አርእስ ወቀድ ናይ ሽዕር እንደ ትከትብ አው እንደ ትብል፣ ታምም እግል ትውደዮ ያለብካኒ። ለአዳም ምን ለሽዕር እግል ለአምሮ ቡ፣ ምን ለህግያ። ለቅራአት ምን ተሐፍዞ ሔሰ ዐለ መስለኒ፣ ለአኑ ብዙሕ ትበጥር ዐልከ። ድብለ ምን ተሐፍዞ ዝያዳ እግል ትቅራእ፣ እግል ትጠለቅ ድብለ ሽዕር ውሰዴካ ዐለ። ሽክረን። ሰናይ ደሓን ጸናሕኩም። ስሜኬ መሕሙድ መሐመድ ኑር ወድ ቴድሮስ እትበል፣ ምን መዲነት አፍዐበት ማጽእ ህሌኮ። እግል ሕላየት ዱሉይ ህሌኮ ሕላየት እብራሂም ኖራይ፣ ሕላየት እብራሂም ኖራይ ታ፣ ከእገርዬ ምድር ጣላቃ ትብል። እገርዬ ምድር ጠለቀ ወአስተረ ቤት መትዐራይ፣ ምራቅዬ ከብዱ አባግልዬ መደራይ ወግልጥፉ ምን እቤ ምን አፋባ መትከራይ ሓለ ኤኬ ደአማ ተዕላይ ተምሩ እስራ። አኽብሪኒ ወስሊኒ አና ለሚ ዐመልኮ ኢደላ ግልየ ሐቴ ደሌ መሰልኮ ወገል በድሕት እነት ገፍኦ ፈልሕድት ሐገልኮ ሞክራሪ ሊሊ ጣብሕ ዲበ ወዐልኮ። ወኢተትሐሲ አደጋ ቆሰመት አያና፣ እብኪት ምን ልብሎ ትረስናዊ ያና፣ ወብሰኔት ምን ልብሎ ለመርዋጃ ወሰና ሻማታ፣ አምሱሉ እየከና አያና ወዴሪራ፣ ኩምብር ጀመረት ጋጨ በያና። የቶረ መስከብ መራዳ ዋቃበት እንታ ወራባት በጥረው ዲበ ሙራዳ ቀብር ተቴል መስለኒ እንዴት ገደል አቅራዳ። ወኢተትሐዚ አደካ ወሰመት አየና እብኪ ምን ልብሎ ትረስናዊ አና እብሰኔት ምን ልብሎ ለምርዋጃ ወሰና ሻማታ አምሱሉ ልየክና አየና ወዴሪራ ቅንብር ጀንበር ገጨ በያና። ሕጂ ብሓፈሽኡ እቲ ደርፊ ዘቕረብካዮ ብዙሕ ንመወዳደሪ ዝኸውን ኣብቲ ቀዳማይ እዋን ዝሃብናካ ርእይቶ ነይሩ። እቲ ሕብሪ ናይቲ ደርፊሲ ናብ ኩሉ ሸነኻት ናይ ድምጽኻ እናቐያየረ ንዓና ከስምዓና ዝኽእል ዓይነት ደርፊ ክትመርጽ እዩ ዝግባእ። ሓንቲ እዚኣ። ምኽንያቱ እዛ ሕጂ ሒዝካያ ዘለኻ ሓንሳእ ትኸዳ ክራር ጌርካ ተሰንያ ተመሊስካ ከኣ ናብኣ ኢኻ ትመጽእ ዘለኻ። ስለዚ ቁሩብ እቲ ሕብሪ ናይ ድምጽኻ ሓንሳእ ጥራሕ ኢና ንሕና ንሰምዖ ዘለና እታ ላዕሊ ክትከይድ ከለኻ ማለት እዩ። ኣብኡ ብዙሕ ጸገም የለን። ስለዚ እቲ ደርፊ ኣዋሳኢ ክኸውን ነይርዎ። ካልኣይ ነገር ክራር ሒዝካ ትጻወት ስለ ዘለኻ ብልጫ ኣለካ ካብቶም ክራር ከይሓዙ ዝጻወቱ። ግን ክራር ሒዝካ ከለኻ ድምጽኻ ይጎድል ኣሎ። ልክዕ መዝቡጥ ኣይኮነን ዘሎ እቲ ድምጺ ማለት እዩ። ኣብ ሳልሳይ ንዛረበሉ ከኣኒ ከምቲ ዝበልኩ ካብቲ መጀመርያ ሕውስውስ ዝበለ ቫራይቲ ንብሎ ንሕና፣ ማለት ዝተሓዋወሰ ላዕሊ፣ ታሕቲ፣ ማእከላይ ድምጽታት ዘለዎ ምጥቃም ድሊ ነይሩ። ስለዚ እዚአን ጉድለታት እዚኣተን ኣብዛ ናይ ሎም መዓልቲ ኣስተብሂለልካ ኣለኹ። እዚ ካልኣይ መድረኽ ስለ ዝኾነ ካብቲ ናይ መጀመርያ ቁሩብ ዝያዳ ምድላው የድልዮ ነይሩ ኮይኑ ይስምዓኒ። ሰላሙ ዓለይኩም። ኣሰናይ ደሓን ጸንሐኩም። ስሜቼ ሱመያ እድሪስ መሐመድ ዓሊ ምን ምዴርየት ናቅፎ መጠኮን። ግጃገር እበ ሕላየት ሄነቲኒ ናይ ኤደን ወልደገብርኤል እፈቴከ ግል ይበል ትብል። እፈቴከ ግል ይበል ምሳሌ ኣባለ ፈግራ ውትመ ግል ይበል ብያእባ ቀድራ እንተ ላኪን በላት ልብካል ህሌት ግላ ምራ ትሓይስ ትሐመቅኒ በለ ዘሻም ለዳውራ። ኣልባብና ምስል ዲብ እንቱ እግል ማሕድ እንከጅል ነፍክራ ምኒና ፋሕድ ነስል ክሰተ ኖራ የለ መንገድ ክጢሸ ሻም ንትዓገል ምስል እንደ ህሌነ ግልሚ ኣሕድ ንሰፍለል ሓንገል የብ ሕሳባ ሶፋር ጋባሸተታ እለ ድንየም በሌ ኮኮፈ ትጽዓም ለዘታ። ደረብ ሻምከት መሸንገል እመነኒ ገልቅ ለለጸር የፎ ይሰደኒ ናይ ልብየ ግታኣምር ቀረበኒ ናይ ልብየ ግታኣምር ቀረበኒ ህለኮኪ በለኒ ይትግዳዓኒ። እብ ቅስመት ሐቴ ምንጋል ኣልባብ ኣሃቱ ጋካ ግልየ ሽባብ ኣዘማ ጸልኮ ይጸብር ስፍልልጣና ሓንተ ሰዮ ብነብር ዓዛብ ጎማም ሃጋይን ስርቤ ቦታዕበት ህሌኮ ግልኪ በለኒ ግላባሬ ምን ክርበት። ሱመያ፣ ርእሰ ተኣማንነትኪ ጽቡቕ እዩ። እቲ ርእስኺ ምእማን ብጣዕሚ ጽቡቕ፣ እቲ ትገብርዮ ዘለኺ ጽቡቕ። ድምጽኺ ግን፣ እዚ ካልኣይ መድረኽ እዩ። ኣብ ካልኣይ መድረኽ ኣብቲ ዝሓለፈ ካብኡ ብዙሕ ቁሩብ ንላዕሊ ኣይተራእየንን። ቁሩብ ዘይምብሳል፣ ካብ ቅኒት ምውጻእ። ሕጂ እዚ ቁሩብ ክዓቢ ተጸብየዮ ነይረ። ኣይዓበየን ማለት እዩ። ስለዚ ቁሩብ ከተማዕብልዮ ዝያዳ ልምምድ ሓጽረኪ ምዃኑ ይረኣየኒ ኣሎ። ዘይምብሳል ናይ ድምጺ እታ ንጽርቲ ኣነ ዝረኣኹዋ ማለት እዩ። ስሜቼ ዓብዱ ዑመር ማሕሙድ እትበሃል ምን ምዴረት ናቕፋ። ግል ጅግራ ዱለያ ህሌኮ ሕላየት ናይ ኣሕመድ ወዲ ሼክ ሓየት እንታ ለትብል ሕላየታ። ሓየት እንታ ምን በዲርካ ብኣማን ኣማን ኣማን ኣጅጋሕካሁ ኣባይካ ኢተቕስኑ ኣዜማ ዋድቕ ሃላቕ ሃማ ሓየት እንታ ዜማ ሓየት እንታ ሓየት እንታ ሓየት እንታ ዓውቴካ ድጋማ ሓየት እንታ ምን በዲርካ ብኣማን ኣማን ኣማን ኣጅጋሕካሁ ኣባይካ ኢተቕስኑ ኣዜማ ዋድቕ ሃላቕ ሃማ ሓየት እንታ ዜማ ሓየት እንታ ሓየት እንታ ሓየት ሮሪ ድጋማ ሓየት ሮሪ ብንታቱ ደብር ገደም ምምያይ ከም ባሴራ ደንደን ወአልጌን ሮሪ መንሳ ሓልሓል ጀንገሬን ላሊ ኩላት ረሚየ በርከል ዓባይ ደልየይ ተቐብል ግን ነብረ ሕዛሌ ጋድም ሰምሃር ወደንከል ትደሬ ገናድል ገናድል ለለብከ ሕላሌ ሚዘን ሓየት ብሬም ካብ ሓብሬ ኢተቕስኖም ህጁማት ኣታሌ ገቢል ልፍራሕ ወልቕሰን ግዋሬ تم أجل مستعمر مداين كتكري. كما كما وطاي بوتات مندالاي كما نواي كارف يدي شباي. كما كما وطاي بوتات مندالاي كما نواي كارف يدي شباي. وكما نواي كارف يدي شباي. ሕራይ ዓብዱ፣ እቲ ዘቕረብካዮ ስራሕ ብዙሕ ብልጫታት ኣለዎ። ካብ ኣቃውማኻ፣ ኣከዳድናኻ፣ ዋላ እቲ ደርፊ ምምራጽካ እውን ነዚ ካልኣይ መድረኽ ትኸውን ደርፊ ኢኻ መሪጽካዮ ዝብል። ብሓፈሽኡ እቲ ናይ ኣተኣላልያ ድምጽኻ ይኹን ኣጠቓቕማ ናይ መድረኽ ብዙሕ ብልጫታት ኣብኡ ኣሎ ኢለ ይኣምን ኣነ። ገለገለ ክዕረ ዝግብኦ ነገራት ኩሉ ግዜ ፍጹምነት ዝበሃል ነገር የለን። ኣብቲ ላዕላይ ክፋል ናይ ድምጺ፣ ኣብቲ ቀጢን፣ ኣብኡ ኣብ ድምጽኻ ቁሩብ ክትሰርሕ ክትክእል ኣለካ። እዚ እንታይ ማለት እዩ? ቴክኒክ ዝበሃል ነገር ኣሎ። ነቲ ተውህቦ፣ ተፈጥራዊ ትዕድልቲ ናትካ ብቴክኒክ ኣቢልካ ኸኣ እንድሕር ሓጊዝካዮ ዝያዳ ሰሓብነት፣ ጽባቐ ይህልዎ እቲ ድምጽኻ። ስለዚ ኣብቲ ላዕላይ ክፋል ኣብኡ ጽባቐ ንኽህልዎ ክትሰርሓሉ ክትክእል ኣለካ እየ ዝብል። ደሓር ወዲ ሸኽ ክደርፋ ከሎ ነዛ ደርፊ ብናቱ፣ ብናይ ወዲ ሸኽ ቅዲ ገይሩ እዩ ዝደርፋ። ስለዚ ልክዕ እቲ ወዲ ሸኽ ዝገብሮ ቴክኒክ ክትቀድሖ ኣለካ ማለት ኣይኮነን። ኣብኡ እዩ ሕጂ እቲ ብሉጽነት ወይ ከኣ እቲ ምብልሓት ዝመጽእ። ይርድኣካ ኣሎ ምሽ? ስለዚ ብናይ ዓብዱ ዑመር ድምጺ ጌርካ ኣብ ገለ ገለ ክፋላት ልክዕ ከምቲ ወዲ ሸኽ ዝገብሮ ዘሎ እንዲኻ ትገብሮ ዘለኻ፣ ኣብኡ ክትቅይሮ ከተጸብቖ ትኽእል ኔርካ። ስለዚ ኣብቲ ዝቕጽል ስራሓት ነቲ ዜማ ምቕያር ዘይኮነሲ ብናትካ መልክዕ ኣጸባቢቕካ ከተቕርቦ ናጻነት ስለ ዘለካ ኣብኡ እውን ሓሲብካ ክትሰርሕ ይመኽረካ ማለት እዩ። እንተዘይኮይኑ እቲ ዝስማዕ ሰሚዕናዮ ኣለና፣ የቐንየልና፣ ውጽኢት ኣብ ዳሕራይ። ሽመይ ናሆም ገብረመስቀል ይበሃል። ዝመጻእኩሉ ዞባ ከዓ ቲራቮሎ። ኣቕሪበያ ኣለኹ ደርፊ ድማ ናይ ኣብራር ዑስማን ኮይና ፍቕሪ ኣንዲዱኒ ትብል። ፍቕሪ ኣንዲዱኒ ናበለ ሃልሃል፣ ናፍቖት ሕሱም እዩ ጭራ ዘይከኣል። መፍትሕ ዓወት ትዕግስቲ ከም ዝበሃል፣ ክርህው እዩ ኩሉ የለን ዘይከኣል። ኣይርኤኹን ዘምሰለ ጠባይ ትዕግስቲ ምስ ማንም ዘይትግመ። ሕሉፍ መልክዕ ቅርጺ ሰውነት ፍጡር ወዲ ሰብ ትኸውን ኣብነት። እትድነቕ ኣብ ዓለምና መሬም ርኢኻ ኣይትጽገብ ደፊርካ ኣይትጥመ። እትድነቕ ኣብ ዓለምና መሬም ርኢኻ ኣይትጽገብ ደፊርካ ኣይትጥመ። ካብ ትማል ፍቕርና ኣኼ ኣሃይ ኩሉ ዝቐንኣሉ ኣሆ ኣሀይ ኩነታት ጸልዩኒ ኣሄ ኣሃይ ከም ዋዛና መሲሉ ኣሆ ኣሃይ ልበይ ብኣሳባ ብዙሕ ተሻቒሉ። እታ ምልኪ በይነይ ከመይ ኮን ትህሉ? ልበይ ብኣሳባ ብዙሕ ተሻቒሉ። እታ ምልኪ በይነይ ከመይ ኮን ትህሉ? Thank you. ናሆም፣ ክሳብ ሕጂ ሲ ምፍራስ ዘይምልምማድ ኣብቲ ቀዳማይ መድረኽ ኣይረኣኹኻን፣ ግን ኣብዚ መድረኽ እዚ ናይ ምፍራስ ብተደጋጋሚ ርእየልካ፣ ፈሪስካ፣ ካብ ቅኒት ምውጻእ ማለት እየ። ዘይምቁጽጻር ድምጺ ኣስተብሂለልካ፣ ናይ ግዜ እታ ደርፊ ህድእ ኢሉ እዩ ናይ ኣብራር፣ ዋላ እቲ ዘመናዊ ናቱ ዝቕልጥፍ ቅልጥፍ ፍቱፍ ፍቱፍ ገለ። ንዓይ እዚኤን ከኣ ዓበይቲ ነገራት እየን። ግዜ፣ ካብ ቅኒት ምውጻእ፣ እቲ ምቕልጣፍ ዘይምቁጽጻር ማለት ብሓፈሽኡ። ስለዚ ሳዕቤኑ እንታይ ይኸውን? ምጉዳል ጻዕሪ የድልየካ ኣሎ፣ ሓያል ልምምድ የድልየካ ኣሎ። ምኽንያቱ እዚ ዞባ ማእከል ሓያላት ተወዳደርቲ ካልኣይ መድረኽ ስለ ዘለካ ንዓይ ከምኡ ረኣየኒ መቸም።